سلام أبوست عدن وطنكم على مدلواتنا اتكتاتلو كبراتن كبرانن ازي لومي تلفزيون نلومي 29 قنبت كلتشحن 18 عامة مرات ناباكم زقربولو ساعات زينا جميرا له كسام نقنبتي مدبنا مسانا كتصنحن يوتيوبنا سبسكرايب شير لايك كومنت مقبار ازي فيديو كتفلموا بخبر نعدم ميديانان بروغراماتنا سبسكرايب لايكن شيرن بمقبار كتكتاتلونا بخبر نعدم أب كبابي دوب إرترا بليتي متقعتي سو ألو نفاري تفصيم حبرة أفريقيا ببريزيدنت نبر نيجيريا أليسونغو أفاسان جبيلو أب قداي تقوار وعلي سلام بريتوريا حدش ناشنقل الناس عرطات نمجمار كمستوت أنا تملقيتهم لعلو تأمر رحا سراوي تقراي هلو نان قزاءات تقراي نموحاس دلوات مخانم الرقاقيتهم قدما مينستر أبي أحمد أب كل أوروميا زوا مبراق أرسي أب لعلي نصحان زيقاتاتن هايمانة تكالاتن استفدت أما أسكاك إمتقعتي كونينوم زبلن كالوتن زرزر زيناتات السنادين لنا لومي تلفزيون واناون ميزاناون حابريتاتات بب وانو ناباخم نكقربلكم سبسكرايب مقبار بيتسا ميديانا كتخون نعدمنا بزرزر نابز حازنا يوم حابريتاتات كنسقركم أب كبابي دوب إرترا بليت متقعتي سوال ونفاري تفصيم كابي إرترا ناب تقرايز مساز نبرات شعنت تراكترات مكاين متقعتي كم استفصم تسمع اتن مكاين نبرت ترانس إثيوبيا كم زنبران كابي إرترا ناب إثيوبيا كلل تقراي قم هالو شرارو كابي زعق أبا 24 ساعات كم زحلفن تقليصم تمال مشت اتي نايسب ألف نفاريت متقعتي نساعات آب استفصم اللوان زترئين استسمعن فنجرا نت كبابي كم زناوطو فلفلاتنا حبيرم سراويت حوحاتن حيلتا شعبيان أب شرارو قم حالو نينكساقسو كم زلون أبتي كباب دما بسور مخزن أصوار كم زلو وميقلص كساب حزيز رخبنا يوم فلفلات حابريتا كاب تقراي كم زملخطو اتم مرحتي مكاين كاب مكينا وطيوم كام موت كم زدحانو حابيرم أب كبابي شرارو فلي بوتا قم حالو دبداب درون كم استخايدن بزي سعيب دما حيال دمس إنتاوغي يسمع كم زلون كابت خبابي ناي حوي قاصلون كم زرقة فلفلاتنا قليصم كساب حزيب باتي استفدت متقعتي درون زموته ويزو قوسل سب زاقيد اي تفلتن يخون مبر اتي متقعتي درون زملكد كاب الزوخون من قسطاو تكال دما زتوهاوي علاو مقلص يلا حبرة أفريقيا ببريزيدنت نبر نيجيريا أليسونغو أفاسانجو أبيلو أب قداي تقبار وعلي سلام بريتوريا حدش نايشم قل الناس عرطات نمجمار كم زوت أنا أم لقيتم كوميشن بوليتيكا قدايات سلام الدحنة حبرة أفريقيا أب محبرة ميديا إكس أب الزرقوحة حبريتا مس مشاركة هاجرات أستراليان عباي بريت أناد بمتحبار أبقى تسأل سرحتي تلقخو نايتي سوما يوجو جلا مكتتال مرقات أنا مخبارن وعلي بريتوريا أنا متقبار زخلو قدايات سفي حلزب تخايد لهم اتم أكلات أبز سالت وحبرا وزته بمسرة سممع بريتوريا ستعيشة اتي قجلة أب عمامو تخرط مقبار سلام نمعسال زخولو سفعتي دقفات نمتنخات تسمع عم يعملهم بتوسخ دما اتي خناتات DDR سبعة ورديت كم اون ببريزيدنت نبر أليسونغو أفاسانجو أبيلو أبز الجمامر حدش سعارتا شمقل ناز تأمتا إنيرم بيتي حد وقن دما فرامي سممع بريتوريا زخنا ودب حوحات أبزي سالستي ناب الدبلوماسيات مشارقتي هاجراتن أبز أقربو أوعيت اتزمت زلو معنواي كينات أب ممكان محبر السبع عالم هتسوق قمتي كوسد تسوي علم حوحات أب مجلسيو من قستي إثيوبيا نسمع بريتوريا بتلقى جامي بمتحاس نكيد سلام أب حدقة أو دي قوة كم زركب بمجلاس أب قرب أوان نابزي زر زلو معبالتات أب كبير سكفتا كم زأتو وحابيرين يوخن مبر ودب حوحات نتسمع بملئن بأمن نمتكبر زلو دلونات نسلام زلو صنع قوام داقم عرقاقي سلم أزي بحبرة أفريكان بمشاركة هاجراتن زقبر زلو من قصقاس نتي آب سمين إثيوبيا تجميرو زلو ناي سلام مسرح زلاقنت نمهاب عوي قدا كم زلو تنتي قلتو لعلو تمرر حاسراوي تقراي هلونان قزاءتن تقراي نموحاس دلوات مخانم أرقاقيتم كابا مرار حاريجمنت للعلي زخونو مأكلوتن لعلوتن أمرار حارمي عسران كلتن تاريخ تقراي مننت تقراواينت وبالتادراوي تبابن بمنصر تلقوة تديفن آب زملكوتو وسنتي زعباتات بعمقوت كزتيون قنيم ازوم تقراين هلو خناتات تقراين كم اون خعا
ትግራይ ንምሓዝ ከም መራሕቲ ሰራዊት ክገብርዎ ዝግብኦም መሰረታዊ ጉዳያት ዝምልከቱ ሰለስተ ዓበይቲ ቁም ነገራት ስልጠና አስተምህሮ ካብ ዓበይቲ ምሁራትን መራሕትን ተመክሮ እናተዓንገሉ ካብቶም ኣብቲ መድረክ ዝረከብዎም ቁም ነገራት ናይ በዓልቶም ተመክሮን ብምብጋስ ከዓ ብልሕን ምትካላውን ቅዋምን ዝተላበሱ ሓሳባት ብሰፊሑ ተለዋዊጦም እዮም። እዚ ንኣሽሓት ዓመታት ክብሩን ህልውናን ተዓቂቡ ክሳብ ሕዚ ዘለቐ ትግራዋይነት ከዕቅብዎ ሕዚ ህዝቢ ትግራይ ገጢምዎ ዘሎ ሓደጋ ህልውና ዝተማልአ መንገዲ ከውሕስዎ ብፍጹም ልበሙሉእነት ኣረጋጊጾም ሰራዊት ትግራይ ነቲ ንልዕሊ 6 ዓመት ብወረርቲ ተገቢት ዘሎ ግዝኣትን ተመዛቢሉ ዘሎ ህዝብን ናብ ሕገ መንግስታዊ ቦትኡ ንምምላስ ኣብዚ እዋን ኣብ ጽዕጽዕ ስልጠናን ወፍርን ከም ዘሎ ይፍለጥ። ነዚ እውን እዩ ኣመራርሓ ኣባላትን ሰራዊት ትግራይ TDF ዝተወረረ ላዕላዊ መሬት ትግራይን ተመዛቢሉ ይጸንትን ዘሎ ህዝቢ ናብ ቦትኦም ንምምላስን ዘለዎም ድልውነት ኣረጋጊጾም ዘለዉ። ቀዳማይ ሚኒስትር አብይ አሕመድ ኣብ ክልል ኦሮሚያ ዞባ ምብራቅ አርሲ ኣብ ልዕሊ ንጹሃን ዜጋታትን ሃይማኖታዊ ትካላትን ዝተፈጸመ አሰቃቂ መጥቃዕቲ ኮኒኖም። ቤት ጽሕፈት ቀዳማይ ሚኒስትር ኣብ ዘውፅእ መግለጺ ነቲ መጥቃዕቲ ዝፈጸምዎ ዕጡቃት ኦነግ ሸኔ ምዃኖም ኣፍሊጡ። ቤት ጽሕፈት ቀዳማይ ሚኒስትር እቲ መጥቃዕቲ ምስ ካልኦት ዕጡቃት ወጻኢ ሓይልታትን ተናቢቦም ንሰላም ሃገር ንምዝራግ ዝተኣለመ ውድኢት እዩ ነይሩ ክብል ከሲሶም። መንግስቲ ኢትዮጵያ ወሲኹ ድማ እቲ ጉጅለ በቲ ዝተወሰደሉ ስጉምቲ ተሳዒሩ ህዝቢ ንምፍልላይ ኣብ ልዕሊ ሃይማኖታዊ ዒላማታት መጥቃዕቲ ፈጺሙ ይኹን እምበር ጸጥታ ሓይልታትና ንኹሉ ተቆጻጺርዎ እዩ ኢሉ። ብተወሳኺ እቶም ዕጡቃት ብሚድያ ብዝነዝሕዎ ወረ ሓሶት ንህዝቢ ንምብታን ይፍትኑ ከም ዘለዉ ተገሊጹ። ብኣንጻር ድማ ሓይሊ ሰራዊት ሓርነት ኦሮሞ ኦነግ ሸኔ ነቲ ክሲ ብምሉእነት ነጺግዎም። ዋና መኻሪ እቲ ዕጡቅ ሓይሊ አቶ ጀረና ጉዴታ ንቢቢሲ ኣፋን ኦሮሞ ኣብ ዝሃብዎ ቃል ሰራዊቶም ከምዚ ዓይነት አሰቃቂ ተግባር ከም ዘይፍጽም ገሊጾም። አቶ ጀሪና ወሲኾም ድማ እቲ መጥቃዕቲ መንግስቲ ንስም ሰራዊቶም ንምሕሳር ብውዲት ዝፈጸመ ምዃኑ ብምምልኻት ኣብ ካምፕ ሰንቀሌ ሰልጠኑ ናይ መንግስቲ ሰባት ሽመልት ሸኔ ከም ዝፈጸምዎ ተዛሪቦም። ሓይልታት ቅልጡፍ ደገፍ RSF ኣብ ካርቱም ደቡብ ካርፋዶን ብሉ ናይልን ኣብ ዝርከቡ መደበራት ሰራዊት ሱዳን ዝተዋደደን ሰፊሕን ናይ ድሮን መጥቃዕቲ ፈጺሞም። ንዝሓለፈ 1 ዓመት ዝኣክል ንሃገረ ሱዳን ክዕንው ዝጸንሐ ውግእ ሕዚ ናብ ቴክኖሎጂ ስልቱ ቀይር ኣሎ። ሓይልታት ቅልጡፍ ደገፍ ናብ ደቡብ ኢትዮጵያ ኣብ ዝዋሰና ዞባታት ማለት ኣቦ ጀባይሃ ደቡብ ካርፋዶን ኣብ ዋና ከተማ ብሉ ናይል ዝኾነት ዳማዚንን ኣብ ዝርከቡ ወተሃደራዊ መደብራት ከቢድ ናይ ኣየር ድብደባ ፈጺሞም እዮም። ብፍላይ ኣብ ግንባር ብሉ ናይል እቶም ዕጡቃት ምስ ምንቅስቃስ ሓርነት ህዝቢ ሱዳን ሰሜን ብምትሕባር ስትራቴጂካውን ምስ ኢትዮጵያ እተዋሰንን ከተማ ኩርሙክ ምቁጽጻሮም ነቲ ናይ ጸጥታ ቅልውላው ዝያዳ ኣጋዲድዎሎም። በቲ ሓደ ወገን ነቲ መጥቃዕቲ ንምክልኻል ጻዕሪ ዝገበረ ሰራዊት ሱዳን ኣብ ከተማ ኣምዱርማን ካርቱም ከተዘውትር ጸንሐ ድሮን ወቂዑ ከም ዘውደቐ ኣፍሊጡ። ነበርቲ እቲ ከባቢ ድሕሪ ፍርቂ ለይቲ ሓያላት ናይ ተኩሲ ድምፅታት ከም ዝተሰምዑ እውን መስኪሮም። ነዚ ኣብ ብዙሓት ግንባራት ዝተኸፈተ መጥቃዕቲ ቅልጡፍ ግብረ መልሲ ንምሃብ ድማ ድሮናት ሰራዊት መንግስቲ ኣብ ሰሜን ካርፋዶን ዝርከቡ ናይ ዕጡቕ ሓይሊ ዒላማታት ሓያል ናይ ሕነ ምፍዳይ ስጉምቲ ወሲደን ኣለዋ። ማሕበረሰብ ዓለም እቶም ተዋጋእቲ ወገናት ናብ ጠረጴዛ ዘተ ክምለሱ ብተደጋጋሚ እኳ እንተወትወተ ሕዚ ኣብቲ ውግእ ዝረአ ዘሎ ሓያል ስትራቴጂካዊ ድሮን ግን ነቲ ጎንፂ ብቐሊሉ ዘይቋረጽ ምዃኑ ዘመላኽቱ ይብሉ ተንተንቲ ፖለቲካ። ኢራን ኣብ ኩዌትን ባህሬንን ኣብ ዝርከቡ ወተሃደራዊ ማዓስከራት ኣሜሪካ ብሚሳኤል መጥቃዕቲ ከም ዘካየደት ኣፍሊጦም። ሓለዋ እስላማዊ ስውራ ኢራን ኣብ ኩዌት ባህሬን ኣብ ዝርከቡ ወተሃደራዊ ዒላማታት ኣሜሪካ ብሚሳኤል መጥቃዕቲ ከም ዘካየደ ብወግዒ ኣረጋጊጾም። ሓለዋ ስውራን ኣብዚ ቀረባ እዋን ብኣሜሪካ ኣብ ደቡባዊ ኢራን ኣብ ዝተረኸበ ትሕቲ ቅርጽታት ዘካየደቶ መጥቃዕቲ ኣየር ቀጥታዊ ምላሽ ክህብ ምዃኑ ገሊጹ። ብመሰረት ካብ ቴህራን ዝወፀ ጋዜጣዊ መግለጺ እቲ መጥቃዕቲ ኣብ ኩዌት ኣብ ዝርከብ መደበር ሓይሊ ኣየር ዓሊ አልሳማን ኣብ ባሕሪን ዝርከብ ዋና ቤት ጽሕፈት ሓምሻይ ሓይሊ ባሕሪ ኣሜሪካን ተፈጺሙ። ሰበስልጣን ኢራን እቲ ፍጻመ መርበባት ምክልኻል ኣየር እቲ ሃገር ብምስባርን ስትራቴጂካዊ ወተሃደራት ትካላት ንምጥቃዕን ዓቕሚ ከም ዘርአየ ገሊጾም። ብመሰረት ሓበሬታ ዝተፈላለዩ ወተሃደራዊ ምንጭታት ኣብ እዋን መጥቃዕቲ 7 ባላስቲክ ሚሳኤላት ናብ ዝተፈላለዩ ዒላማታት ተተኪሶም። ይኹን እምበር ምክልኻል ኣየር ኣሜሪካ ኩዌትን ባህሬንን ካብቶም ኣብ ኣየር ዝነበሩ ሚሳኤላት 6 ክድርብዩ ከም ዝኽእሉ እተን ዝተረፋ ግን ቅድሚ ምብጽሑ ከም ዝተወንጨፈ ይፍለጥ። ድሕሪ መጥቃዕቲ መንግስቲ ባህሬን ኣብ መላእ እቲ ሃገር ናይ ኣየር መጥቃዕቲ ንምክልኻል ሳይረን ብምልዓል ናይ ጥንቃቐ ስጉምትታት ወሲዱ ኣሎ። ፕሬዚደንት ፈረንሳይ ኢማኑኤል ማክሮን ኣብ መንጎ ዩክሬንን ሩስያን ቀጥታዊ ድርድር ክካየድ ዘለዎ ደገፍ ብምግላጽ
ዘላቂ ስምምዕ ሰላም ንምዕዋዝ ዘለዎ ትርጉም ኣገዳስነት ምዃኑ ገሊጹ ማክሮን ብዛዕባ ጸጥታ ኣውሮፓን ቀጻሊ ጎንፅን ኣብ ዝገበርዎ ዘተ ኣብ ዝሃብዎ መደረ ኣብ መወዳእታ ነዊሕ እዋን ዝጸንሕ ፍትሓን ኣብ መንጎ ክልቲኦም ወገናት ዲፕሎማስያዊ ጽምዶ ከም ዘድሊ ጎናጎኒ ቀጻሊ ኣህጉራዊ ጻዕርታት ንምርጋእ ነቲ ዞባ ንምድጋፍ ከም ዘድሊ ኣስሚሮምሉ እቲ መራሒ ፈረንሳይ ንዩክሬን ወታደራውን ቁጠባውን ደገፍ ኣገዳሲ እኳ እንተኾነ ዲፕሎማስያዊ መስመራት ግን ክፉታት ኮይኖም ክጸንሑ ከም ዘለዎም ኣመላኺቱ ነገስጋስ ዕድላት ምፍጣር ዝኾነ መጻኢ ሰፈራ ልዕላውነትን ዩክሬንን ከኽብር ኬብ ኣብ ዝቕበሉ ኩነታት ዝተመርኮሰን ክኸውን ከም ዘለዎ ኣብ መላእ ኣውሮፓ ንሰፍሐ ጸጥታ እውን ኣበርክቶ ክገብር ከም ዘለዎ ኣስሚሩሉ ማክሮን እዚ ዝሃበ መግለጺ ኣህጉራውያን መራሕቲ ወጥሪ ንምንካይ ሃናጺ ዘተ ንምትብዓን ዝሕግዙ መንገድታት ኣብ ዝድህስሱ ዘሎ እዋን እዩ ኣብ መንጎ እቶም ውድባት ርኡይ ፍልልያት እኳ እንተሃለዉ ሓያሎ መንግስታት ኣብ ዝኾነ እዋን ኣብ መወዳእታ ዝፍጠር ምፍታሕ ድርድር ማእኸላይ ተራ ክጻወት ከም ዝኽእል ደጊሞም ገሊጾም ኣሎም እቲ ኣብ ዲፕሎማሲ ዝተሓደሰ ትኹረት ነቲ ጎንፂ ናብ ነባርን ኣህጉራውን ኣፍልጦን ዘለዎ ማዕቐፍ ሰላም ንምስጓም ክሕግዝ ዝኽእል ኩነታት ንምድጋፍ ብኣውሮፓውያን መሻርክቲ ዝገብርዎ ዘለዉ ቀጸልቲ ጻዕርታት ዘጉልህ እዩ ክቡራት ተኸታተልቲ ሎሚ ቴሌቪዥን ስለ ዝተኸታተልኩምና ምስጋናና ዝዓዘዘ እዩ ንዩቲዩብና ሳብስክራይብ ሼር ላይክ ኮሜንት ከም ዝገበርኩም ብምትእማን ኣብ ናይ ጽባሕ ሰዓተ ዜና ክሳብ ንራኸብ ሰላም